58 ዓመት ገይረ ኣለኹ። ዝበሃል ዘሎ ብደቅና እዩ ዝቐርብ ዘሎ፣ ያው ቅድም ኢሉ ግን ብኣና ክቐርብ ነይርዎ ማለት እዩ። ዝኾነ ኮይኑ እንታይ እቲ ዝረብ ዘሎ፣ መሓሪ ዮሃንስ ይኹን ብካሊእ ደቅና ዝረብ ዘሎ፣ ሓንትን ሓንትን እያ ትሕቶ። ኣሕዋትን ኣይኮናን፣ ኣይተዋለድናን። ብርቂ ነብሰይ፣ ኣነ ከም ኣነ ከም ባዕለይስ ኣብ ክልተ እዩ ዝምቀል ማለት እዩ። ዝስምዐኒ ነገር እውን እዩ። ግን ንባዕልና ኣብቲ ፖለቲካ ዓለም እውን እንተነበርና፣ ድንገት ስለ ዝኾነና እቲ ኩነታት፣ ክሳዕ እዛ ደቂ ሳዕ ዝሓድር ነበርር እውን ኢና። ንኣብነት ኣነ ኣብቲ ድሮ ወራር ነስመራ ዝኾነ ተሽማዕቲ ነይሩስ ኣብቲ ቦርደር ጥንቕና ጸኒሕኒ እቲ ህዝቢ። ኣነ ግን መሕደሪ ስለ ዝነበረኒ ንመቐለ መፅየ ማለት እዩ። ሕዚ እንታይ እዩ? እቲ ቦርደር ድዩ፣ እቲ መሬት ድዩ፣ እቲ ሳዕሪ ዝበሃል ዘሎስ ቀደሙ እውን ነይሩ እዩ፣ ቅድሚ እውን ነይሩ እዩ፣ ቅድሚ እውን ነይሩ እዩ። ከምቲ መሓሪ ዝብሎ ዘሎ መንነት ዘይናትካ መንነት ኣይኸውን። ኣብ ትግርኛ ንዛረብ ሰባት ሲ ብሓደ ንዛረብ፣ ብሓደ ኮር ንወቅዕ፣ ብሓደ ንላሀ፣ ብሓደ ንስዕስዕ፣ ብሓደ ንቐብር። ወዲ ሓብተይ፣ ወዲ ኣኮይ፣ ወዲ እሞይ እናበልና ንሽመያናየ፣ ንኾኾባየ፣ ንሰማያየ፣ ንቕልዓትየ ንብሎ መሃሪ ኢና ሰባት። ባዕልና ንዕመና እዩ ዘሎ። ስለዚ እንታይ እዩ መፂኡ? ኣብ ዘይንፈልጦ ኣብ ዓለም እውን ኣነ ከም ዝዕዘቦ ኩሉ እውን ዓለም ከም ዘንብቦ ስቕ ኢልካ ሓደ ላዕለዋይ እንተኾይኑስ ብኣምልኾ ኢሳያስ ዝበለ መለስ ዝበለ ዝኮነ ክንቅበል ዝግበና ነይሩስ ደፋፊእና ናብ ሓዊ ኣቲና ኢና። ካብ ሓደ ገዛ ክልተ ቆልዓ ቤተሰብና ስኢና ኢና። እዚ ኲናት እዚ ዝኾነ ኮይኑ ግን እንታይ እቲ ኣነ ከቕርቦ ዘሎ ናብ ነዊሕ ከይደልን ህዝቢ እውን ኣሕዋት ኢና እዩ። ህዝቢ እውን ቤተሰብ ኢና እዩ። ህዝቢ እውን ደቅና ደቂ ሓፍትና ደቂ እሞ ደቂ እኮ ኢና እዩ። ዘርኢ ምንባር ኣይኮነን ንብል፣ ኣሕዋት ኢና ኢና ንብል። ኣብታ ሓንቲ ትዝረብ ዘላ ደጋጊማ ግን ከም ህዝቢ ሲ ንህዝቢ ዝስዕር ሓይሊ ስለ ዘየሎ፣ እወ ኣላቢሶምና እኮ እዮም። ወድዛ ዓጋመ፣ ወድዛ ቆንዳ፣ እቲ ሓደ ንሱ ናብ ካሊእ፣ ወድዛ ዓዛር፣ ወድዛ ገለ። ስጋ ዘይኮነ ዘርሃት ቃላት እዮም እዚኦም። ስለዚ እቲ ድፍኢት ዝመጽእ ዘሎ ኣብ ትግርኛ ንዛረብ ሰባት እዩ። 100 ካብ 100። እቲ ነወዚ እውን ዝዝረብ እንድዩ። ዝዝረብ እንድዩ። ስለዚ ጸርፊ ዝፈጥርዎ ሰባት ንዕላማ፣ ንረብሓ፣ ንገለ መለ እዩ። ስለዚ እታ ዓንቀሩ ዝተዘርበት ብመድረኽ ሓጻር ዘረባ እንታይ እያ? እታ ቦርደርስ ንሕና ንፈልጣ ኢና። ኣቶ ኢሳያስ ኣይትሓፍስዋ ነርኩም። ኣቶ ኣብ ላዕላይ ዘለኹም ጠቅላይ ሚኒስትር እውን ኣይትሓፍሱ ነርኩም። ዋው፣ ንሕና ንሓርስ ነርና። ንኾኾባይ ናበይ ንኸይድ? ንገለባ ናበይ ንኸይድ? ኣብቲ ከባቢ ዘለና ሰባት፣ ዋላ ኣነ ሳዕ ክብሉ እየ፣ ኩሉ ሳዕ ክዘቢዕ ወይ ኩሉስ ንፈልጦ እዩ። ዋላ ጀብሃ እናሃለወት ከላ እኮ ኣብ ቀደም ናብ ዕለ ሳዕን እኮ ጽላት ጉንጉ ይበሃል ነይሩ ምስ TPLF። ስለዚ እቲ ጉምጉም እዚ ኣቐዲሙ ዕላማ ዘይምንጻር እዩ፣ ብተልእኾ ስለ ዝምራሕ እዩ፣ ብተልእኾ ስለ ዝግበር እዩ። እቲ ሓደ እቲ ሓደ ክመርሕ፣ እቲ ሓደ እቲ ሓደ ክመርሕ፣ ኣነ ደይበካ፣ ኣነ ሰልጢነካ፣ ኣነ ንሳ ኮንትሪቢዩተካ ይብል፣ እቲ ሓደ ካብ ሳሕል ኣነ ምጽአካ ይብል። ኣብዚ ናይ ክልተ መራሕነት፣ ናይ ክልተ ተጠርነፍቲ ዝነበሩ መራሕትና ሕቱኽቱኽ እንተዘይኮይኑ፣ ንሕና ምስ ኤርትራ ኣሕዋትና፣ ኣሕዋት ኢና። ሩባና ባዕልና ክንጠርር ንኽእል ኢና፣ ሳዕርና ባዕልና ክንጠርር ንኽእል ኢና፣ ከብትና ባዕልና ክንጓስየን ንኽእል ኢና፣ ብሓደ ክንቃበር ንኽእል ኢና። ፍርቂ ነብስና ተመቒልና ስለ ዘለና ግን፣ ኣነ ናብ ካሊእ ጉዳይ ክኣቱ ኣይደልን። እዚ ህዝቢ ዝበሃል ዘሎ ዘረባ ክንደፍኦ ዘለና ፖለቲካስ ልዕሊ እቲ ወታደራዊ፣ ልዕሊ ህዝባዊስ፣ ልዕሊ እቲ ምዕባለ፣ ልዕሊ እቲ ካሊእ ካሊእ ክምስል ዝኽእል ነገር እንተኾይኑ፣ ኣብ ሓደ ከባቢ ተጨቢጥና ንነብር፣ ኣብ ሓደ ኣንጎሎ ፈሪሕና ንነብር ዜጋታት ገይሩና ዘሎ ግን፣ እቲ ኣመራርሓ ሓይሊ ስለ ዝኾነ፣ ፖለቲካ ካሊእ እዩ፣ ህዝቢ ካሊእ እዩ፣ ሃገር ካሊእ እዩ። ስለዚ ህዝቢ ኤርትራን ህዝቢ ትግራይን ከዓ ከምቲ ዓንተው ዘቕረብካዮ እዩ። ኣነ ትግራይ ትግርኛ ኣነ ወሃቢ ምላሽ ቅዱሳት እውን ዝቕንቅኑ ነይሮም እዮም። ግን መራሕትና ናበይ እተውና? ኣቶ ኢሳያስ ወይ ከዓ TPLF ዘይኮነስ ህዝባዊ ግንባር ወይ ከዓ ጀብሃ እንታይ እዮም ኢሎም? እታ ብኮሎኔል ተገዚኣ ዝነበረት ሃገረይ ዓድና እዚኣ ሃቡና እያ። እዚኣ ድማ ሽዑ ክትነፀር ነይርዎ። ድሕሪ ፍቕሪ ድሕሪ መዓልቲ ኣይኮነትን እዚኣ ናትያ እዚኣ እዮም ከተኹሱና ዝግብኦ። ስለዚ ኣነ ከም ኣመላኽታይ ወደብ ኣይኮነ ባእሲና። ናይ ክልቲኦም ሰባት ኣመለኻኽታ ብኢኮኖሚ ይኹን ብፖለቲካ ይኹን ኣብ መንጎ ዝነበረ ኣነ ክመልኽ፣ ኣነ ክመልኽ እዩ እሞ ከም ህዝቢ፣ ህዝቢ ትግራይን ህዝቢ ኤርትራን ኣሕዋት ኢና እሞ እቲ ቦርደር ክልቲኦም ርሕቕ ይበሉና፣ ባዕልና ዓበይቲ ዓዲ ከይድና ክንጥረሩና ዘራይ ዘኒ ቀንዲ።